ሰላማት ተኸታተልቲ ናይ ሃትሪክ ስፖርት፣ ከመይ ኣለኹም? ናብ ዜናታቱ። ሎማዓንቲ ቀጺሎም ካብ ዝካየዱ ጸወታታት ፕሪምየር ሊግ፣ ቦርንማውዝ ምስ ፉልሃም፣ ኣብ ላሊጋ ኸኣ ኣትሌቲኮ ማድሪድ ምስ ቫሊዶሊድ፣ ኣብ ጣልያን ሰሪኣ ኸኣ ናፖሊ ምስ ኢምፖሊ ክጻወታ እየን። ኦሎምፒያኮስ መበል 48 ግዜ ናይ ግሪክ ሱፐር ሊግ ዋንጫ ኣልዒሉ። ማንቸስተር ዩናይትድ ኣብ ሎሚ ዘመን ፕሪምየር ሊግ እቲ ዝተሓተ ውጽኢት ኣምጺኡ ኣሎ። 38 ነጥቢ፣ 10 ዓወት፣ 38 ጎላት ከኣ ኣቑጺሩ ኣሎ። ሰር ኣሌክስ ፈርጉሰን ሓለቓ ጋንታ ናይ ማንቸስተር ዩናይትድ እንከሎ፣ ኣብ ዝነበረሉ እዋናት ኣብ 810 ጸወታታት 114 ግዜ ጥራሕ እዩ ተሳዒሩ። ሰር ኣሌክስ ፈርጉሰን ካብታ ክለብ ምስ ወጸ፣ ኣብ 450 ጸወታታት ጥራሕ 115 ግዜ ማንቸስተር ዩናይትድ ተሳዒራ። እዚ ማለት ናይ 360 ጸወታታት ፍልልይ ኣለዋ። መተካእታ ኣልባ ዝኾነ እታ ጋንታ ናይታ ክለብ መድሃኒት ነይሩ። ዕድመ ንሮናልዶ። ሳዑዲ ፕሮ ሊግ ብናይ ኣህጉር ኤስያ ደረጃ እቲ ውድድር ሊግ ኣብ ቀዳማይ ደረጃ ክኸውን ክኢሉ። እዚ ማለት ኣብ ዝሓለፈ 3 ዓመት ምስ መጸ ሮናልዶ ናብታ ዓዲ ዓብዪ ጽልዋ ክፈጥረሉ ክኢሉ። ሮይ ኪን ከምዚ ክብል ተሰሚዑ፣ ሞ ሳላሕ ኣብ ኣርሰናል ተዝህሉ ነይሩ ዋንጫ ፕሪምየር ሊግ ናይ ምብላዖም ዓብዪ ዕዙዝ ምፈጠረ ነይሩ። ቶተንሃም ኣብ 1997/98 44 ነጥቢ ብምምዝጋብ ኣብታ ክለብ ታሪኽ እቲ ዝተሓተ ከም ዝነበረ፣ ሕጂ ግን ሽዱሽተ ግጥማት ተርፎም ከሎ 37 ነጥቢ ኣለዎ። እዚ ማለት ኣብ ዝመጽእ ሽዱሽተ ጸወታታት እንድሕር ደኣ ዝተሓተ ነጥቢ ተምጺኦም፣ ኣብ 1997/98 ዝነበረ ነጥብታቶም ካብኡ ዝተሓተ ከይክህሉ ይኽእል እዩ ዝብል ስግኣት ኣለዎ። ኣብ ናይዚ ዓመት ፕሪምየር ሊግ ብዙሕ ኣሲስት ወይ ከኣ ፕሪምየር ሊግ ኩዕሶ ዘቐበሉ ተጻወትቲ ናይ ማንቸስተር ሲቲ ሓላው ልደት ናይታ ክለብ ዝኾነ ብራዚላዊ ኤደርሰን ኣብ መበል ሳልሳይ ይርከብ። ክሳዕ ሕጂ ጥራሕ ኣርባዕተ ዝኾና ኳዕሳሱ ንጎል ዝኾና ብቐጥታ ኣቐቢሉ። ክርስቲያኖስ ሮናልዶ CR7 ብናይ ኣህጉራዊ ናይ ኩዕሶ እግሪ ስታስቲካዊ ፌደሬሽን ኣብ ዝተገብረ ጸብጻብ 500 ናይ ሊግ ጸወታታት ብዓወት ብምምዝጋብ እቲ እንኮ ወናኒ ናይዚ ታሪኽ ኮይኑ ተመዝጊቡ። ዳኒ ኣልቨስ ድሕሪ እቲ ኣብ ቤት ማእሰርቲ ምውጽኡ ዝገበሮ ቃለ ምልልስ፣ እዚ ሓደ ካብቲ ዝበሎ ብዛዕባ ሜሲ እዩ። ብዙሓት ነገራት ተቐይሮም እዮም፣ ናተይን ናይ ሜሲን ዕርክነት ግን ኣይተቐየረን። ኣብ ቤት ማእሰርቲ እንከለኹ ብብዙሕ ነገር ሓጊዙኒ እዩ። እንተኾነ ግን ኣብ ሜድያ ወጺኡ ክዛረበሉ ግን ንሱ ኣይደለየን። ንምንታይ ኣይደለኻን ምስ በልክዎ ከምዚ ኢሉ መለሰለይ። ብናይ ሓቂ ካብ ልቢ ዕርክነት ኣብ ሚድያ ወጻኢ እዩ ክብል መሊሱለይ። ኣብዚ ሕጂ እውን እሙን ዓርኩ ከም ዝኾነ ተገሊጹ። ኣብ ክለብ ባርሴሎና ዝነበሮም ጥምረት ቲኪታካ ካብቲ ፍሉይ ዝገብሮ ነገር እዩ። ኣብ ዝሓለፈ ናይ ኢንተር ማያሚ ጸወታታት ካብ ኣርባዕተ ጸወታታት ኣብ ሓንቲ ጥራሕ እዮም ተዓዊቶም። ሪያል ማድሪድ ክለብ ናይ ኣጥቃዓይ ዝኾነ ኪልያን ምባፔ ኣብ ኣርባዕተ ጸወታታት ጎልን ኣሲስትን ከቑጽርን ዘይምኽኣሉ እንኮ ሓንቲ ቀይሕ ካርድ ግን ኣብ ሽቶ ኣመዝጊቡ። ብግንባሩ ብዙሕ ጎል ዘቑጸረ ተጻዋታይ ኩዕሶ እግሪ ኣብ ፕሪምየር ሊግ ቨርጂል ቫን ዳይክ ክኸውን እንከሎ ብ18 ጎላት ኣብ ቅድሚት ይስራዕ። ኣብ ካልኣይ ደረጃ ዝነበረ ስጋዕ ሕጂ ክመርሕ ነበረ ጆን ቴሪ ክኸውን እንከሎ ነዚ ሪከርድ ንምስባር ሓድሽ ቴስታ ሃራማይ ከም ዘድሊ ተፈሊጡ። ትማሊ ኣብ ቸልሲ ኣብ ዝመጽእ ሳልሳይ ዓመት ሒዙ ዘሎ ተጻዋታይ ዋንጫ ዓለም ተዓዋታይ ዝነበረ ኣርጀንቲናዊ ኤንዞ ፈርናንደዝ መበል 100 ጸወትኡ ተጻዊቱ። ናይ ሎሚ መደብና ነዚኦም ይመስል ነይሩ። ኣብ ዝቕጽል ስጋዕ ንራኸብ። ሳብስክራይብ ብምግባር ተሓባበሩና።